በስመ አብ በወልድ በመንፈስ ቅዱስ አሐዱ አምላክ አሜን። መንፈጠረና ስላሴ ንመን ከነአምን ንስላሴ ስላሴ ክንደ ዮም ሰለስተ ይኾኑ ሓደ ይኾኑ ብምንታይ ሰለስተ ይኾኑ ብስም ብግብሪ ብኣካል ብምንታይ ከሓደ ኾኑ ብባህሪ ብስልጣን ብፍቓድ ብመለኮት እንታይ ከስሞም ኣብ ወልድ መንፈስ ቅዱስ እንታይ ከግብሮም ኣብ ወላዲ ወልድ ተወላዲ መንፈስ ቅዱስ ሰራጺ ኣብ ማለት እንታይ ማለት እዩ ኣቦ ናይ መን ኣቦ ናይ ወልድ ወልድ ማለት ከ ውሉድ ናይ መን ውሉድ ናይ ኣብ መንፈስ ቅዱስ ማለት ከ ሰራጺ ካብ መን ሰረፀ ካብ ኣብ ካብ ወልድ ኸ ይሰርጽ ዶ ኣይሰርጽን እንታይ ዳ ወንጌል ዮሃንስ እምዚኣ ይነስእ ዝብል እሞ ይሰርጽ ዶ ኢሉ እዩ ቃል ይነስእ እዩ ዝበለ እምበር ቃል ኣበይ ኢሉ ይነስእ እምንየ ኢሉ ስቕ በለ ወ ይነግረኩም በለ ወንጌል ዮሃንስ 16:15 መብርሂ ክትኮነና ብትግርኛ መጽሓፍ ካብ ወንጌል ዮሃንስ መዕራፍ 16 ካብ 14 ቢለ ከንብበየ ንሱ ካበይ ወሲዱ ስለ ዝነግረኩም ንዓይ ከኽብረኒ እዩ እቲ ናይ ኣቦይ ዘበለ ኩሉ ናተይ እዩ ስለዚ እየ ካበይ ወሲዱ ክነግረኩም እዩ ዝበልኩ ኣካል ዝተባህለ እንታይ እዩ ኢድ እግሪ ርእሲ ኩሉ ክፍለ ኣካላት ወዲ ሰብ ካብ ፅፍሪ እግሪ ክሳብ ፀጉሪ ርእሲ ንኣብ ፍጹም ገጽ ፍጹም ኣካል ፍጹም መልክዕ ኣለዎ ንወልድ ፍጹም ገጽ ፍጹም ኣካል ፍጹም መልክዕ ኣለዎ ንመንፈስ ቅዱስ ፍጹም ገጽ ፍጹም ኣካል ፍጹም መልክዕ ኣለዎ ስላሴ መልክዑ ምስ ሰብ ይመስሉ ስላሴ ኣካሎም ከመይ እዩ ሙሉእ ሰፊሕ ረቂቕ ናይ ሰብ ከ ግዙፍ ውሱን ጸቢብ ምልኣቶም ከ ከም ብርሃን ከም ሙቐት ከም ንፋስ ስፍሓቶም ከ ከም ጽርሃ ኣርያም ንላዕሊ ቁመቱ ከም ባርባሮስ ንታሕቲ መሰረቱ እዚ ስለ ዝኾነ ንሰብ ብዝፈልጦ ምንጋር እዩ እምበር ንስላሴ ዓለም ኣይወስኖን እዩ ስላሴ ርቀቶም ከመይ እዩ ካብ ኩሉ ንፋስ ትረቅቕ ካብ ንፋስ እሳት ትረቅቕ ካብ እሳት መላእኽቲ ይረቁ ካብ መላእኽቲ ነብስና ትረቅቕ ካብ ነብስና ስላሴ ይረቁ ነብስና ንስላሴ ከመይ ኢላ ትረኣዮም ከም እምባ ስላሴ ባህርያቶም ከመይ እዩ ዘይጠሚ ዘይጸምእ ዘይሓምም ዘይደክም ዘይመውት ናይ ሰብ ባህሪ ኸ ከመይ እዩ ጠማይ ጸማኢ ሓማሚ ደኻሚ መዋቲ ስም ሓድነቶም ከ እግዚኣብሔር ኣምላኽ ጸባኦት ፈጣሪ ኣዶናይ መለኮት ስም ስጋዊኦም ከ ኢየሱስ ክርስቶስ መድሃኒ ዓለም ኣማኑኤል ኢየሱስ እንታይ ማለት እዩ ፈውሲ ክርስቶስ ማለት ከ ክቡር መድሃኒ ዓለም ማለት ከ ተሰቒሉ ንዓለም ዘድሓነ ዓለም ከ እንታይ ማለት እዩ ሰብ ኣማኑኤል ማለት ከ ኣምላኽ ከሎ ሰብ ዝኾነ ሰብ ከሎ ኣምላኽ ዝኾነ ሰብ ናይ ባህሪ ስሙ እንታይ ይበሃል ሰብ ናይ ግብሪ ስሙ እንታይ ይበሃል መልኣኽ ወይ ሰይጣን ይበሃል እንታይ እንተገበረዩ መልኣኽ ዝበሃል እንተ ጾመ እንተ ጸለየ እንተ ሰገደ እንተ ቆረበ እንተ ኣፍቀረ ኣስራት ቦኽራት እንታውፀ እንታይ እንተገበረ ኢኸ ሰይጣን ዝበሃል እንተዘይ ጾመ እንተዘይ ጸለየ እንተዘይ ሰገደ እንተዘይ ቆረበ እንተዘይ ኣፍቀረ ኣስራት ቦኽራት እንተዘየውፀ ስላሴ ብዅሉ እምሉ ኣድዮም እዋ ብባሕሪ ብምድሪ ብሰማይ ብየብስ ብእንስሳ ብዕንጨይቲ ብእምኒ ብኣራዊት ብሓጣን ብጻድቃን ብመላእኽቲ ብኣጋንንቲ ብዅሉ ምሉኣት እዮም ብዅሉ ፍጥረት እዚ ዓለም ምሉኣት እዮም ስላሴ ኣብ ሓጢያን ነፍሲ ከመይ ኢሎም ይሓድሩ ከም ዝተደጎለ ሓዊ ከም ኣብ ጉቦ ዘሎ ሜስ ኣብ ጻድቃን ነፍስኸ ከመይ ኢሎም ይሓድሩ ከም ኣብ ፋኑስ ዘሎ መብራህቲ ከም ኣብ ብርጭቆ ዘሎ ሜስ ስላሴ ኣብ ጐድፍ ኣብ ጸምሪ ኣለዉ ዶ እዋ ኣይጽየቑን ድዮም ኣይጽየቑን ከመይ ደኣ ብርሃን ዘይጽየቕ ነፍሲ ናይ መን ስጋ ትበልዕ ናይ እግዚኣብሔር ወልድ ናይ እግዚኣብሔር ኣብን ናይ እግዚኣብሔር መንፈስ ቅዱስን ከ ኣይንበልዕን እንታይ ኮንካ ረቂቕቲ ኮይኖም ንሱ ኸ ረቂቕ ዶ ኣይኮነን
ምስ ግዙፍ ስጋ ተዋሃዱ እዩ ንሳቶም ዘይተዋሃዱ ጸሊኦምና ወይ ርሕቆምና ድዮም ወይስ ንሱ ዕጩኡ በፂሕዎ እዩ ስም ኣምላኽነቶም ከይልወጥ እዩ ትበልዑ ስጋ ምዉት ድዩ ህያው ምዉት ብሰብነቱ ህያው ብመለኮቱ ነብሲ ዝተፈለየቶ መለኮት ዝተዋሃዶ ኣብን መንፈስ ቅዱስን ህልዋን ዝኾንዎ ምዉት ሰብነት ዝተባህለ መን እዩ መለኮት ህያው መለኮቱ ዝተባህለ ኸመን እዩ ስጋ ስላሴ ህልውንኦም ከመይ እዩ ከም ልቢ ከም ቃል ከም ምስትንፋስ ስላሴ ከም ሓደ ሰብ ድዮም ከም ሰለስተ ከም ሓደ ኣብ ሰለስተ ሰብ ክንደይ ልቢ ኣሎ ሰለስተ ክንደይ ቃል ኣሎ ሰለስተ ክንደይ እስትንፋስ ኣሎ ሰለስተ ኣብ ስላሴ ክንደይ ልቢ ኣሎ ሓደ ክንደይ ቃል ኣሎ ሓደ ክንደይ እስትንፋስ ኣሎ ሓደ ንኣብ መን ልቡ በዕሉ ንወልድ መን ቃሉ በዕሉ ንመንፈስ ቅዱስ መን እስትንፋሱ በዕሉ እግዚኣብሄር ወልድ ካብ እግዚኣብሄር ኣብ መዓስ ተወልደ ዘለኣለም እናተወልደ ይነብር እቲ ካብ እግዚእትነ ማርያም ክውለድ ከለኸ ንዘለኣለም እናተወልደ ይነብር እቲ ኣብ መስቀል ክስቀል ከለኸ ንዘለኣለም እናተወልደ ይነብር እግዚኣብሄር መንፈስ ቅዱስ ካብ እግዚኣብሄር ኣብ መዓስ ሰረፀ ዘለኣለም እናሰረፀ ይነብር እንታይ ሃይማኖትካ ተዋህዶ ተዋህዶ እንታይ ማለት እዩ ቃልን ስጋን ዝተዋህዶ ሓደ ኣካል ሓደ ባህሪ ዝኾነ ብምንታይ ምክንያት ቅዱስ ገብርኤል መልኣኽ መጺኡ ንእግዚእትነ ማርያም ክትጠንሲ ኢኺ ወዱውን ክትወልዲ ኢኺ ምስ በላ ንሳ ከዓ ምድሪ ብዘይ ዘርኢ ክትፈሪ ሰበይቲ ብዘይ ሰብኣይ ክትወልድ ኣበይ ርኢኻ በለቶ ንሱ ከዓ እግዚኣብሄር ኣምላኽ እሞ እንታይ ሰኣኖ በላ ንሳ ከዓ ከምቲ ዝበልካዩ ኹነኒ በለቶ ምቕልጣፍ ከም ምራይ ዓይኒ ከም ምስማዕ እዝኒ ካብ ስጋኣ ስጋ ካብ ነብሳ ነብሲ ለቢሱ ሓደ ኣካል ሓደ ባህሪ ኮነ እዚ ዘይፈልጥ ክርስቲያን ክበሃል ኣይክእልን ዝኸበርኩም ተኸታተልቲ ናይ ቻናል ብፍቕርን ሰላምን ብፅሞና ንትምህርቲ ንለውጢ ክሳዕ ሕጂ ብሓንሳእ ፀኒሕናን ክንመሃር ፀኒሕናን ኣለና ከምኡውን ካልኦት ኣሕዋትና ብስራሕ ብዝተፈላለየ መልክዕ ናብ መንፈሳዊ ኣገልግሎትን ናብ መንፈሳዊ ትምህርትን ክነርክብ ዘይንኽእል ብፍላይ ድማ እዞም ኣብ ስደት ዘለና ብከምዚ መልክዕ ንእሽተይን ተተመሃሃርና ሓጋዝ ስለ ዝኾነ ሰሚዕና ንካልኦት ኣሕዋትና እቲ መሰረታዊ ትምህርቲ መንፈጠረና ክነፍልጥ ሼር ብምባል ክነብፅሓሎምን ከምኡውን ሳብስክራይብ ብምባል ነዛ ቻናል እዚኣ ክነተባብዕ ብትሕትና ይሓተኩም የቐኒለይ ሰላምን ፍቕርን ምስ ኩላህና ይኹን ኣሜን። ብስም ኣብ ብወልድ ብመንፈስ ቅዱስ ኣሃዱ